ሚኒስትሪ ንግድን ኢንዱስትሪን ምስ ውድብ ሓበራዊ ዕዳጋ ሃገራት ምብራቓውን ደቡባውን ኣፍሪቃ ማለት ኮሜሳን ማሕበር ኢንዱስትሪ ቆርበትን ውፅኢቱን ኤርትራ ብምትሕብባር ሃገራዊ ንድፊ ስትራቴጂ ስራሓት ቆርበትን ውፅኢትን ኣጽዲቑ። ብ13 መስከረም ኣብ ኣስመራ ሆቴል ኣስመራ ፓላስ ኣብ ዝተኻየደ ናይ ምጽራቕ ስነ ስርዓት ሚኒስትሪ ሕርሻ ኣቶ ኣረፋይነ ኣብ ዘስምዖ ቃል፣ ዕላማ ቁጠባዊ ፖሊሲ መንግስቲ ኤርትራ ዘላቒ ቁጠባዊ ዕቤትን ዝተመሓየሸ መነባብሮ ህዝብን ምርግጋጽ ከም ዝኾነ ብምብራህ፣ ስራሕ ቆርበትን ውፅኢቱን ናይ ሰደድ ዓቕሚ ብምዕባይ ኣብ ቁጠባ ሃገር ኣስተዋፅኦ ዘለዎ ብምዃኑ ብውርፁፅ ምሕደራን ብቑዕ ኣፍልጦን ክሳነ ከም ዝግባእ ጠቒሱ፣ እቲ ተነዲፉ ዘሎ ስትራቴጂ ምስ ግዜ እናተመሓየሸን እናማዕበለን ክኸይድ ዘለዎ ጽኑዕ እምነት ገሊጹ። ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪያዊ ምዕባለ ኣቶ ታደሰ ወልደ ዮሃንስ ብግዲኡ፣ እቲ ንድፊ ብውዕውዕ ዘተን ክትዕን ተሳተፍቲ ሃብቲሙ ከም ዝጸደቐ ብምሕባር፣ ዞባዊ ውድብ ኮሜሳ ንዝገበረሎም ምትሕብባር ሞጊሱ። ኣብ ውድብ ሓበራዊ ዕዳጋ ሃገራት ምብራቓውን ደቡባውን ኣፍሪቃ ፈጻሚ ዳይሬክተር ኢንስቲትዩት ቆርበትን ውፅኢቱን ዶክተር ምዊን ሂጃ ምዊን ኮነ ብወገኑ፣ ኣባል ሃገራት ተወዳዳሪ ዝኾነ ፍርያት ብምርግጋጽ ውሽጣዊ ጠለብ ቆርበትን ውፅኢቱን ብምዕጋብ ብዞባውን ኣህጉራውን ደረጃ ዝወዳደር ዕዳጋ ንምፍጣር እቲ ውድብ ዓብዪ ኣተኩሮ ሂቡ ይሰርሓሉ ምህላው ብምምልካት፣ መደባት ዘተን ስልጠናን ቀጻሊ ከም ዝኾነ ገሊጾም። ኣቦ ወንበር ማሕበር ኢንዱስትሪ ቆርበት ኤርትራ ኣቶ ሰመረ ጴጥሮስ ድማ፣ ኢንዱስትሪያዊ ጽላት ቆርበትን ውፅኢቱን ንምምዕባል መንግስቲ ኤርትራ ንዝገበረሎም ዘሎ ምትብባዕን ብምምስጋን፣ ዞባዊ ውድብ ኮሜሳ ንድፊ ስትራቴጂ ንምድላው ንዝገበረሎም ደገፍ ተሳትፎን ኣመስጊኖም። እቲ ዝጸደቐ ንድፊ ሃገራዊ ስትራቴጂ ስራሓት ቆርበትን ውፅኢቱን ሚኒስትሪ ንግድን ኢንዱስትሪን፣ ውድብ ሓበራዊ ዕዳጋ ሃገራት ምብራቓውን ደቡባውን ኣፍሪቃ፣ ከምኡ እውን ማሕበር ኢንዱስትሪ ቆርበትን ውፅኢቱን ኤርትራ ብ12 መስከረም ድሕሪ ዘካየድዎ ዓውደ ዘተ ውዱእ መልክዕ ከም ዝሓዘ ካብ ሚኒስትሪ ንግድን ኢንዱስትሪን ዝተረኽበ ሓበሬታ የረድእ። ህዝቢ ዝተማልአ ኣገልግሎት ንኽረክብ ውርፁፅ ስርዓተ ምሕደራን ውህደትን ከም ዘድሊ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ከተማ ሓጋዝ ኣብ ዝገበሮ ሰሚናር ገሊጹ። ኣብቲ ሓለፍቲ ጨናፍር ዝተፈላለያ ኣካላት መንግስትን ግንባርን መራሕቲ ሃይማኖትን ዓበይቲ ዓድን ዝተረኽብሉ ሰሚናር ኣቶ ዓሊ ዋንነትን ምሕደራን መሬት ብቐዳምነት ኣብ ትሕቲ መንግስቲ ከም ዝኾነ ብምሕባር፣ ንረብሓ መጻኢ ወለዶታት ብዘይጎሲ ብውሕሉልን ሓላፍነታውን ኣገባብ ክመሓደርን ኣብ ጥቕሚ ክውዕልን ከም ዝግባእ ኣስሚሩሉ። መንግስቲ መነባብሮ ህዝቢ ንምምሕያሽን ምዕባለ ከተማታት ንምርግጋጽን ሓያሎ ልምዓታዊ መደባት ኣብ ምስልሳል ከም ዝርከብ ብምሕባር፣ ሓረስቶት ንኡስ ዞባ ሓጋዝ ንሰናይ ክራማት ሎሚ ዓመት ብዝግባእ መዝሚዞም ኣብ ምርግጋጽ ውሕስነት ምግቢ ሰብን ጥሪትን ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣረዲኡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ መወዳእታ፣ ህዝቢ ስኒቱን ሓድነቱን ዓቂቡን ኣደንፊዑን ንዝኽሰቱ ጉዳያት ብኣግኡ ብዕርቅን መእረምታን ክፈትሕ ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብጊደኣ፣ ኣብቲ ንኡስ ዞባ ውሕስነት መግቢ ንምርግጋጽ ዝሰላሰሉ ዘለዉ ልምዓታዊ መደባት ኣብ ምምሕያሽ መነባብሮ ህዝቢ ዝምስገን ኣስተዋጽኦ ይገብሩ ከም ዘለዉ ብምጥቃስ፣ ንዝበለጸ ውጽኢት ብዝለዓለ ክድፍኣሎም ምዃኑ ገሊጻ። ነበርቲ ከተማ ሓጋዝ ብወገኖም፣ ዝተፈላለዩ ኣገልግሎታት ንምርካብን ብቕዓቱ ንምርግጋጽን ርእሰ ውጥን ዘይኣተዎ ከባቢታት ክቀላጠፍ፣ ቀረብ ጽሩይ ዝስተ ማይ ብምልኣት ክወሓስ፣ ውሕጅ ፈጢርዎ ዘሎ ምብሳዕ መሬት ጽገና ክግበረሉ፣ ካልኣይ ደረጃ ቤት ትምህርቲ ሰላም ጽገና ክግበረላ ዝብሉን ካልኦትን ርእይቶታትን ለበዋታትን ብምቕራብ፣ ብወገኖም ካብኦም ዝሕተት ከማልኡ ድሉዋት ከም ዘለዉ ኣረጋጊጾም። ኣብ ዞባ ደቡብ ንኡስ ዞባ እምኒ ሓይሊ ብዝወቅዕ ዘሎ ሰፊሕ ዝርግሐን ጽቡቕ መጠንን ዘለዎ ዝናብ፣ ዲጋታትን ራህያታትን እኹል ማይ ከም ዝኸዘና ኣብ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ክኢላ ልምዓት መስኖ ኢንጂነር ዘሚካኤል ጸጋይ ሓቢሮም። ኢንጂነር ዘሚካኤል ኣብ ሓበሬትኡ፣ ኣብቲ ንኡስ ዞባ ልዕሊ 20 ዲጋታትን ራህያታትን ከም ዘለዋ ጠቒሱ፣ ብዝቕጽል ዘሎ ዝናብ ክሕዝኦ ዝኽእላ መጠን ማይ ከዚነን ምህላውን፣ ኣብቲ ንኡስ ዞባ ዝርከብ ዘራእትን መግሃጫታትን ድማ ኣብ ጽቡቕ ደረጃ ከም ዘሎ ኣብሪሆም። ነበርቲ ብወገኖም፣ ምምላእ ናይዘን ዲጋታት ንዝበለጸ ስራሕ ዓቢ ሞራልን ፍናንን ሂብዎም ከም ዘሎ ብምሕባር፣ ኣብ ልምዓት ጀራዲን ንዝጸንሖም ንጥፈታት ብምሕያል እቶቶም ንምኽዕባት ክጽዕሩ ምዃኖም ኣረጋጊጾም። ኣብ ምልማዕ ጀራዲን ዝነጥፍ ኣቶ ገብረ ሚካኤል ገብረ መድህን ከኣ፣ ኣብ ዝሓለፈ ዓመት ብሰንኪ ዘጋጠሞም ምንቁልቋል ትሕተ ባይታዊ ማይ ከምቲ ዝድለ ከልምዑ ከም ዘይጸንሑ ብምዝካር፣ ሕጂ ግን ምስ ምምላእ ናይዘን ዲጋታት ሕጽረታቶም ከም ዘብቅዕ ዘለዎ ጽኑዕ እምነት ገሊጾም። ነበርቲ ምምሕዳር ከባቢ ኮና ብጋንታታት ተወዲቦም ኣብ ጎደናታትን ኣብያተ ጽሕፈትን ሰፊሕ ናይ ምግራብ ንጥፈታት የካይዱ ከም ዘለዉ ኣመሓዳሪ ናይቲ ምምሕዳር ከባቢ ኣቶ ዓብደላ ሾሊ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዓብደላ ምትካል ፈልስታት ኒምን ሞሪንጋን ኣብቲ ከባቢ ንዘለዎ ኣገዳስነት ዓብዪ ብምዃኑ ሰሙናዊ እናወፈሩ ብትግሃት የሰላስልዎ ከም ዘለዉ ጠቒሱ፣ ዝተተኽለ ኣግራብ ክሳብ ዝዓቢ ብግቡእ ክከናኸንዎ ምዃኖም ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ህላወ ገረብ ንህላወ ህይወታውያን ብሓፈሻ ንደቂ ሰብ ድማ ብፍላይ ልዑል ኣገዳስነት ስለ ዘለዎ፣ ምስ ኣባላት ህዝባዊ ሰራዊት ብምትሕብባር ዘካይድዎ ዘለዉ ናይ ምግራብ ንጥፈታት ብንቕሓት ይዓምዎ ከም ዘለዉን ከም ዝቕጽልዎን ኣረዲኦም። ምምሕዳር ከባቢ ኮና ንዓድታት ትጉልቲ፣ ካሪናን ኮናን እትጠቓልል ሓንቲ ካብ 13 ምምሕዳራት ከባቢ ንኡስ ዞባ ባረንቱ እያ። ኣገልግሎት ባንክ ብምስፋሕ ልምዓታዊ መደባት ንምድንፋዕ ብዝካየድ ዘሎ ጻዕሪ መሰረት ኣብ ከተማ ድባርዋ ጨንፈር ባንክ ኣባይቲ ንግድን ተኸፊቶም። ኣካያዲት ስራሕ ናይቲ ባንክ ወይዘሮ ዘውዳ ሓጎስ ንኤሪና ኣብ ዝሃበቶ ሓበሬታ፣ ምሉእ ምድላዋት ክግበር ድሕሪ ምጽናሕ ብ4 መስከረም ንህዝብን መንግስታዊ ትካላትን ግቡእ ኣገልግሎት ከም ዝጀመረ ብምግላጽ፣ ናይ ተጠራቓሚ ሕሳብ፣ ናይ ቸክ ኣገልግሎት ከምኡ እውን ባንክ ናብ ዘለወን ቦታታት ናይ ሓዋላ ኣገልግሎትን ናይ ንግድን ህንጻን ልቓሕን ከም ዝህብ ኣብሪሃ። ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ ብወገኑ፣ ኣቐዲሙ ኣብቲ ንኡስ ዞባ ኣገልግሎት ባንክ ስለ ዘይነበረ፣ ነበርቲ ናብ መንደፈራን ኣስመራን ክኸዱ ምጽንሖም ጠቒሱ፣ ሓረስቶት እቲ ንኡስ ዞባ ናብ ዘመናዊ ሕርሻ፣ ከተማ ድባርዋ ድማ ናብ ኢንዱስትሪያዊት ከተማ ይሰጋገሩ ብምህላዎም፣ ምኽፋት ናይቲ ጨንፈር ልዑል ኣገዳስነት ከም ዘለዎ ኣብሪሆም። ነበርቲ ኣብ ዝሃብዎ ርእይቶ፣ ኣገልግሎት ባንክ ብቐረባ ይረኽቡ ስለ ዘይነበሩ፣ ጸገማት ከም ዝጸንሖም ብምዝካር፣ ሕጂ ግን ኣብ ከተማኦም ባንክ ብምኽፋቱ ስሉጥ ኣገልግሎት ይረኽቡ ከም ዘለዉ ብምሕባር፣ ንዝተወስደ ስጉምቲ ኣመስጊኖም። ዝኸበርኩም ተኸታተልቲ፣ ንሕጂ ተዳልዩ ዝነበረ ዜና ውሽጢ ሃገር ኣብዚ ተዛዚሙ ኣሎ። ንዜና ወጻኢ ክንምለሰኩም ኢና። ምክትታልኩም ክትቅጽሉ ደጊምና ንዕድም።